ሰላም፣ ከመይ ጸኒሕኩም ተኸታተልቲ ኩዳ ቲዩብ? ከምቲ ልሙድ ንሎማዓንቲ እውን ሓንቲ ደርፊ መሪጽና ክንድህስስ ክንምኩር ኢና። እታ ደርፊ ናይ መስፍን ብርሃነ እፎይ እትብል እያ ክትኸውን። እፎይ፣ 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 እፎይ። ከምቲ ልሙድ ቅድሚ ናብቲ ቪድዮ ምእታውና ግን ነዚ ቻናል እዚ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ላይክ፣ ሼር ብምግባር እውን ናብ ካልኦት ሰባት ንክባጻሕ ግበሩ። ናብ ቪድዮና ክንከድ ኢና። ምሳኹም ሓቢረኩም ዝጸንሕ ፊሎም ሶቫኖቫ እየ። ሰናይ ጻንሒት። እፎይ እትብል ደርፉ ባዕሉ ግጥምን ዜማን መስፍን ብርሃነ እዩ ሰሪሕዎ። ኣብቲ ግጥምታት ዝተላዕለ ሓሳባት ክንድህስስ ክንምኩር ኢና። ኣብ ሰለስተ ከፊለ ርእየዮም። ክብርታት ነቲ ህዝቢ ገሊጹ ኣሎ፣ ዓቃልነቱ፣ ዓቕሊ ገሊጹ ኣሎ፣ ተስፋ ወይ ከዓ ትምኒቱ ገሊጹልና ኣሎ። ዝርዝር ኣቢልና ክንርኢ ክንምኩር ኢና። እታ ናይ መጀመርያ ሓሳብ ክትከውን ዘላ ክብርታት እያ ትኸውን። ክብርታት መስፍን፣ እቲ ክብርታት ህዝቡ መንነቱ እዩ ክነግረና ሞኪሩ። እቲ ህዝቡስ መን እዩ ክብል ከለካ እንታይነቱ ኣብኡ ከሎ ኣኸቲሉ ነጊሩና ኣሎ። እንታይ እዩ ህዝቢ እሱ? ከመይ ዝበለ እዩ? እንታይ ዓይነት ማሕበረሰብ እዩ? እንታይ ዓይነት ኣብቲ ውሽጡ ሃፍቱን ዓሚቕ ባህሉን ትውፊቱን ሃፍቱን እንታይነቱን ታሪኻቱን እዩ ክነግረና ሞኪሩ ዘሎ። ካብዚ ክንሪኦ ንምኩር ሰብኣውነት ኣለዎ፣ ልግሲ፣ ለውሃት፣ ኮታስ ጅግንነቱ፣ ዓቃልነቱ ወዘተ ማለት እዩ። መስፍን ብርሃነ እንታይ ማል እዩ ክገልጸልና ሞኪሩ ዘሎ ወይ እንታይ ማል እዩ ገሊጽዎ ዘሎ? ህዝበይ በዓል ወነ ሰናይ እዩ ዝምነ፣ ፍቕሪ ደልዩ ሰላም ዝለመነ፣ ንዓኻ ዶ እዚ ኩሉ ምኾነ? ረዚን በዓል ግርማ ህዝበይ ዘይዳነ፣ ፍቕሪ ደልዩ ንሰላም ዝለመነ፣ ንዓኻ ዶ እዚ ኩሉ ምኾነ? ለባም ኢኻ እወ መስተውዓሊ፣ ኩሉ ሰብካ ዘርኢ ትፈሊ። ደላይ ሰላም ደላይ ፍቕሪ፣ ካባኻ ምፍጣር ጸጋ እዩ ክብሪ። ሰረቱ ኣኽሱም እዩ ስልጡን ብቐደሙ፣ ዓድናስ ትግራይ እወ ጽዮን ኣብ ማእኸሉ። ዓዲ ሰላም ዝዓደይ ነጋሽ ኣብ ማእኸሉ። ጥዑም ልሳኑ ህዝበይ ጽፉፍ ብቐደሙ፣ ኣርምኡ ጻዕዳ እዩ ሰላም ዝመዝሙሩ ብማለት ገልጸልና ሞኪሩ። በዓል ወነ ሰናይ እዩ ዝምነ፣ ፍቕሪ ደልዩ ሰላም ዝለመነ፣ ንዓኻ ዶ እዚ ኩሉ ምኾነ? ረዚን በዓል ግርማ ህዝበይ ዘይዳነ፣ ፍቕሪ ደልዩ ሰላም ዝለመነ፣ ንዓኻ ዶ እዚ ኩሉ ምኾነ? ወሆይ! ኣበተ፣ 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 ሰውነይ! ለባም ኢኻ እወ መስተውዓሊ፣ ኩሉ ሰብካ ዘርኢ ትፈሊ። ህዝበይ ዘንግኻ ሓቂ ዘይወላዋሊ፣ ሓዳግ ልብኻ ፍረ በሃሊ። ህዝበይ እናተዮ። ባህጉ እቲ ህዝቢ ነጊርና እዩ። ናይ መስፍን ኣብቶም ህዝቢ ንሳቶም ውሽጢ ኮይኑ እዩ እዚ ኩሉ ዝነግረና ዘሎ። እቶም ህዝቢ እዚኦም እዚ እዮም፣ ዓቃላት እዮም፣ ኣይዳነዩን። ሰብ ምዃንካ ዝኣኽሎም እምበር ካበይ መጺኻ ዝብል ሕቶ ክሓቱኻ ዘይኽእሉ ማሕበረሰብ እዮም። ጫፍ ዓለም መጺኻ ንባዕሉስ ክትጋየሽ ኣይገብሩኻን እዩ ኢልና ሞኪሩ ዘሎ። ሰስኑለይ፣ ሰስኑለይ፣ ሰስኑለይ ዳዕዎ፣ እንቅ ዓጣፍኩለይ፣ ሰረትና ነኽሱም እዩ ስልጡን ብቐደመይ፣ ዓድናስ ትግራይ ወይ ጽዮን ኣብ ማእኸለይ፣ ዓዲ ሰላም ዝዓደይ ነጋሽ ኣብ ማእኸለይ። ካብታ ግጥሚ ሓንቲ እውን ምዝዝ ኣቢልካ ክትርኢ ከለኻ፣ ሰሱንየ፣ ሰሱንየ፣ ሽሕን ዋልታን ኩንየ እትብል ክትሪኣ ከለኻ፣ እቲ ሽሕ ብዙሕለይ ዝዓይነቱ እዩ። ከምቲ እንቃዕ ዓጣፍ ኩንየ ዝበላ ኣብታ ልዕሊኣ ማለት እዩ። እታ ዋልታ ግን ኣነ ብምንታይ እየ ክሪኣ ሓርየያ ዘለኹ? ዋልታ ኩንዋ ክብለካ ከሎስ ዘራይ ኩንዋ ነቲ ዓዲ። ብዙሕ እሞ ዙረ ኢላ። ሽሕ ኩኑ እሞ ዙረ ኢላ። እንቃዕ ዓጣፍ ኩኑ እሞ ዋልታ ኩንዋ። ከም ሓደራ ዝሃበና መሲሉ ተሰሚዑ። ካልኣይቲ ትኾን ዘላ ሓሳብ ዓቕሊ እያ ክትኸውን። እቲ ህዝቢ እሱ ዓቃል እዩ። ብዙሕ ዘይጽወር ነገር ጸይሩ እዩ። ብዙሕ ዋጋ ከፊሉ እዩ። ንሰላም ንኽብል ዋጋ ከፊሉ እዩ። እንታይ ብማለት እዩ ክነግረና ሞኪሩ ዘሎ? ኣታ ክንደይ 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 ተጸመምካ፣ ክወግሕ ክመሲ ብዙሕ ተፈቲንካ፣ ህዝበይ በዓል ዓቕሊ ንኹሉ ክኢልካ፣ ነቲ ከቢድ ግዜ ሓሊፍካዮ እንዲኻ። ጸዋር ኢኻ ኩሉ ከኣሊ፣ ሰናይ ትሓስብ ርሑቕ ተለሊ። ኣታ ክንደይ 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 ተጸመምካ፣ ክወግሕ ክመሲ ብዙሕ ተፈቲንካ፣ ህዝበይ በዓል ዓቕሊ ንኹሉ ክኢልካ፣ ነቲ ከቢድ ግዜ ሓሊፍካዮ እንዲኻ፣ ህዝበዮ። ሰብ ርሑቕ ተለሊ ህዝበየ። ብምባል ዓቃልነት ናይቲ ማሕበረሰብ ክነግረና ሞኪሩ ኣሎ። እዚ ህዝቢ እዚ ለጋሳት እዮም፣ ዓይኑ ዘጥፍእ ዓይኑ ይጥፋእ ዝብል ዓይነት ፍርዲ ዘይብሎም፣ ይቕረ በሃልቲ እዮም እዩ ዝብለና ኣሎ። ንኣብነት ኣብዚ ህዝቢ እዚ ብዙሕ ከቢድ ዕንወትን ከቢድ በደልን ተበዲሉ እዩ። ግን እቲ ማሕበረሰብ ንሱ እቲ በደሉ ንሱ ክፀባፀብ ኣይረኣናዮን። እኳ ደኣስ ሰላሙ ንኸይሕደግ፣ እቲ ድሌቱ ወፊሩ ሰሪሑ ንኽኣቱ፣ እቲ ዓንቶ ዝበልናዮ ኣብ ክብርታት ዘሎ ንሱ ንኸይስእን ብዓቕሉን ብብልሓቱን እዩ ዝሰግሮ ዘሎ። ኣብዘን ግጥምታት እዚአን ግን ሓንቲ ዛዕባ ኣልዕል ኣቢልና እስከ ንተዓዘብ። ኣታ ክንደይ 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 ተፀሚምካ፣ ክወግሕ ክመሲ ብዙሕ ተፈቲንካ እትብል ግጥሚ ክወግሕ ክመሲ ክብል ከሎ እቲ ሕዚ ወጊሕ ዝብሎ ዘሎ ንባዕሉ ከምዘይወግሐ ያው እዩ። ድሕሪ እቲ ዘጋጠመካ ዋጋ ዝኸፈልካሉ ነገር እውን ተመሊስካ ናብ ጭቃ እዩ ኮይኑካ ዘሎ። ቅድሚ ኩነታት ምፍጣሩ ኣብቲ ሰላም ኢኻ ዘለኻ፣ ሰሪሕካ ትኣቱ ትብል ነበርካ፣ እሱ ንባዕሉስ ንዓኻ ይውሕደካ እዩ፣ ኣይግባኣካን እዩ። ልዕሊኡ ክትረክብ ነይሩካ። ክወግሕ ክመሲ ኩሉ ተፀሚምካ ክብል ከሎ እቲ ወጊሕ ዝበልካዮ ንባዕሉስ ተፀሚምካ ኢኻ እምበር ወጊሑ ዶ ነይሩ ይኸውን? እሱ ድዩ እቲ ዝግበአካ? ዋጋኻ ንሱ ድዩ ኸ? ብምባል እዩ ክነግረና ሞኪሩ ዘሎ። እታ ሳልሰይቲ ክነልዕላ ዝሓረናያ ነጥቢ ተስፋ ወይ ከዓ ትምኒት እዩ። ተስፍኡ ክሳኻዓሉ ብዙሕ ጸልዩሎም ተመንዩሎም እዩ። ተስፋን ትምኒትን ብሓደ ተኺደናሉ ምኽንያት እቲ ተስፍኡ ንክሳኻዕ ስለ ተመነየ ኣብቲ መንጎ ማለት እዩ። ጠምት ህዝበይ ጠምት፣ ጠምት ንቕድሚትካ፣ ግድን እዩ ክርህው ብሩህ እዩ ጽባሕካ፣ ቀረባ እዩ ዘመን ዘመነ ሰላምካ፣ ህዝበይ ጥዑም ልሳን ለምለም የርግጽካ። ሰናይ ነገር ከም ዝገጥሞ ጥራሕ ንሱ ክገብሮ ዘለዎ ነገርሲ እቲ ጻዕርኻን እቲ ሕርኩነትካን እቲ ለውሃትካን እቲ ለጋስነትካን ከይትስእኖ፣ እኳ ደኣ እሱ ብምቕጻል ኪድ እሞ ንቕድሚት፣ ቅድሚትካ ብርሃን ኣሎ፣ ሰናይ ክጸንሐካ እዩ። ዋጋ ዓቕልኻ ዓስቢ ክትረክብ ኢኻ እሞ ቅድሚትካ ብርሃን ክሳብ ዘሎ ተቓለስ፣ ገስግስ። ነገራት ኣብ ቅድሚትካ ሰናይ ስለ ዝጸንሕ ብዘረኣኻዮ ዝዓጽድ ኢኻ ከም ዝበሃል ኩሉ ነገር ሰናይ ስለ ዝጸንሕ መወዳእትኡ ክጽብቐልካ እዩ እሞ ተስፋ ከይትቆርጽ ብምባል እዩ ክገልጸሉ ሞኪሩ ዘሎ። ጠምት ህዝበይ ጠምት፣ ጠምት ንቕድሚትካ፣ ግድን እዩ ክርህው ብሩህ እዩ ጽባሕካ፣ ቀረባ እዩ ዘመን ዘመነ ሰላምካ፣ ህዝበይ ጥዑም ልሳን ለምለም የርግጽካ፣ ህዝበይ ኦሆይ ኣበትዋ ኣይ ሰስኑለይ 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 ደዓይ ሽሕን ዋልታን ኩነይ ሰስኑለይ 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 ደዓዎ እንቅዓጣፍ ኩነይ። ንስኻትኩም እውን እስከ ኣብዛ ደርፊ እዚኣ ተሰማዕኩም ሓሳባት ኣብ ኮመንት ኣቕምጡለይ ኢኹም። ንሎሚ ዝነበረና ጻንሒት እዚኣ ትመስል ነይራ። ብኻልእ ቪድዮ ክሳብ ንራኸብ ሰሰናዩ ንዓኻትኩም ይኹን። ላይክ፣ ሼር፣ ሳብስክራይብ ብምግባር ከይትርስዑ። የቐንየለይ።